በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ መጋቢት ዕለት 13 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እመብርሃን አደይ ወላዲተ አምላክ ኪዳነ ምሕረት አደይ ልሳን አንደበት ክነኒ 13 መጋቢት ዝኽበሩ ቅዱሳን 40 ሓራ ሰማይ ብሰማዕትነት ዓረፉ። ዓብይ ቅዱስ መቃርስ ወይ ከዓ መቃሬ ጽድቂ ከም መቃርስ ዝተባሃለሉ ሓለቓ ኩሎም መነኮሳት ልዕሊ 80 ዓመታት ኣብ በረኻ ዝነበረ ኣብ ግብፂ ንዓብይ ገዳም ኣስቄጥስ ዝመስረተ ልዕሊ 50,000 መነኮሳት ይመርሕን ይምግብን ዝነበረ ፍጹም ጻድቕ ኣቦና እዩ። ኣብ 400 ክፍለ ዘመን አርዮሳውያን ነዚ ርህሩህ ዓብይ ኣቦ ብሰንሰለት ኣሲሮም ካብ ግብፂ ናብ በረኻ እስያ ምስ ዓርኩ ምስ ቅዱስ መቃርዮስ እስክንድርያዊ ኣሳደድዎ። ኣብኡ ንክልተ ዓመታት ስቃይ ምስ ተቐበሉ ኣብ ቅድሚ ኣረማውያን ድንቂ ተኣምር ገይሮም ንኣረማውያን ምስ ንጉሶም ኣጥሚቖም እዮም። ኣብታ ዝተሰደዱላ ሃገር ከዓ ጎይታና ኢየሱስ ክርስቶስ ንኣፀዋውዓ ስሙ ክብሪ ይኹንኖሞ ንእመቤትናን ቅዱሳን ሐዋርያትን ኣእላፍ መላእክትን ብፍላይ ከዓ ንቅዱሳን ዳዊትን ዮሐንስ መጥምቅን ወንጌላውን ማርቆስን ጴጥሮስን ጳውሎስን ኣኸቲሉ ወሪዱ ተገለጸሎም። ብቅዱስ አንደበቱ ከዓ ናይ ምሕረት ቃል ኪዳን ኣተወሎም። ዓብይ ቅዱስ መቃርዮስን ድሕሪ ናይ 2 ዓመታት ስደትን መከራን ስደት ብዝወጹላ በዛ ዕለት መልአክ ኪሩብ ብክንፉ ተሰኪሙ ናብ ግብፂ መለሶም። ኣብቲ ወቕቲ ከዓ ንጻድቕ ኣቦና ንምቕባል ልዕሊ 50,000 ዝኾኑ ደቆም መነኮሳት ብዝማሬ ወፁ። እዛ ዕለት ንኣቦና መቃሬ በዓለ ፍልሰቱ እያ። እዚስ ከመይ እዩ እንተበሉ ዓብይ ቅዱስ መቃርስ ምስ ዓረፈ ካብቲ ክቡር ስጋኡ ብዙሕ ተኣምራት ይረአ ነበረ እሞ ናይ ሃገሩ ናይ ሳስዊር ሰባት ክወስድዎ ደለዩ። ሳስዊር ማለት እዚ ቅዱስ ኣቦና ተወሊዱ ዝዓበየላ ወለዱ አብርሃምን ሳራን ዝነበሩላ ቦታ እያ። ኣብ ውሽጢ ግብፂ ከዓ ትርከብ። ኣብ ምድረ ግብፂ ብፍላይ ከዓ ኣብ ገዳመ ኣስቄጥስ ክንዲ ኣባ መቃርስ ዝኣክል ክቡርን ተፈታውን የለን እሞ ሰባት ናይቲ ሃገር ዝነበሮም ኣማራፂ ምስራቅ ነበረ። ምስራቅ ሓጢያት ዋላ እንተኾነ ንሳቶም ግን ስለ ፍቅሪ ከምኡውን በረከት ደልዮም ገበርዎ። ናብ ሳስዊር ወሲዶም ከዓ ቤተ ክርስቲያን ብስም እዚ ቅዱስ ኣቦና ሃኒጾም ብክብሪ አንበርዎ። ኣብኡ ከዓ ንኣማኢት ዓመታት ተቐመጠ። ኣብ 700 ክፍለ ዘመን ግን ተንበላት ወይ ከዓ ኣስላም መጺኦም ነቲ ቤተ ክርስቲያን ኣጥቅዕዎ። በዚ ግዜ ከዓ እቲ ህዝቢ ናይዚ ጻድቅ ኣቦ ዓጽሚ ሒዞሞ ሃደሙ። ኣብ ካልእ ቦታ እንደገና ብስሙ ቤተ ክርስቲያን ሃኒጾም ኣብኡ አንበርዎ። በዚ ኩሉ ዓመታት ናይ መንፈሳዊ ኣቦኦም ስጋ ዝሰኣኑ ናይ ገዳም ኣስቄጥስ ቅዱሳን ይሓዝኑን ይጽልዩን ነበሩ እሞ ልመንኦም ፈጣሪ ሰምዐ። ኣባ ሚካኤል ሊቀ ጳጳሳት ኣብ ዝነበረሉ ዘመን ካብቲ ገዳም ንካልእ ተግባር ናብ ሳስዊር ዝተለኣኹ ኣበው ናብቲ ናይ ዓብይ ኣቦ ቤተ ክርስቲያን ምስ በጽሑ ሰብነቶም ተሃወኸ። ሒዞም ንምውሳድ እንተፈተኑ ክኾነሎም ኣይከኣለን እሞ ምክንያቱ ከዓ ናይቲ ቤተ ክርስቲያን ሓላው ደወል ደዊሉ ንኩሎም ህዝቢ ፀውዕዎ ስለዝነበረ እዩ። ህዝብን ገዛኢ እታ ሃገርን እቲ ዝኾነ ምስ ሰምዑ ናይዚ ቅዱስ ኣቦ ስጋ እንተተንኪፍኩም ክንቀትለኩም ኢና ኢሎም ሰይፊ እምኒ ጎመድ ጾርን ሒዞም ወፅዎም እሞ እቶም መነኮሳት ግን ጥርሖም ክምለሱ ስለ ዘይፈቐዱ ሙሉእ ለይቲ ከልቅሱን ክጽልዩን ሓደሩ። ፍርቂ ለይቲ ኣብ ዝኾነ ግዜ ድማ ዓብይ ኣባ መቃርስ ብግርማ ወሪዱ
ንመኮንን ንምንታይ ናብ ደቀይ ክኸይድ ትኽልክለኒ ኣለኻ ክብል ብራእይ ተቆጥዖ። በዚ ምክንያት ከዓ መነኮሳት ናይዚ ቅዱስ አቦና ስጋ ተቐበሉ። ህዝቢ ከዓ ብዝማሬን ብማህሌትን ምስ ብዙሕ ንብዓትን ኣፋነውዎም። ዓብይ መቃሬ ናብ ገዳሙ ምስ በጽሐ ከዓ ዓብይ ደስታ ተገብረ። ቅዱሳን ደቁ ካብ መንፈሳዊ ኣቦኦም ተባሪኾም ብክብሪ አንበርዎ። በረከተ ምሕደረና 40 ሓራ ሰማዕታት ከምኡውን በዛ ዕለት ናይ ቅዱሳን ሰማዕታት ናይ 40 ሓራ ሰማይ ቅዳሴ ቤቶም እዩ። ብስሞም ዝተሰርሐት ቤተ ክርስቲያኖም ዓብይ አቦ ቅዱስ ባስልዮስ በዛ ዕለት ኣኽበራ። ስለኦም ድማ ድርሳና ደረሰ። በዛ ዕለት በዓሎም ኣኽበረሎም። እዞም ቅዱሳን ኣብ ዘመነ አልፊያኖስ ተጋደሉ። ንሱ ድማ ካብ ንጉሰ ነገስት ቆስጠንጢኖስ ካብ መኳንንቱ ሓደ እዩ። ካብ ናይ አይሁድ ሃገራት ኣብ ልዕሊ ሓንቲ አንገሶ ንክርስቲያን ድማ ክሕልዎምን ከኽብሮምን ኣዚዝዎ ነበረ። ንሱ ግን ናይቲ ሃገር ኣብ ዝበጽሐ ጊዜ ንጣዖት ኣምለኸ። ንኩሎም ሰባት ጣዖት ከምልኹ ኣገደዶም። ብዙሓት ምእመናን ድማ ተንሲኦም ንዕኡን ነቶም ዝረኸሱ ጣዖታትን ረገሙ። በታ ለይቲ ድማ እዞም 40 ጭፍራታት ናብ መኮንን ከይዶም ብስም ክርስቶስ ምስክር መታን ክኾኑ ነንባዕሎም ተሰማምዑ። ኣብ ጊዜ ድቃሶም ድማ ናይ እግዚአብሔር መልአክ ተገሊጹ ንሰብነቶም ብርትዐ ሃቦም። አንጊሆም ተንሲኦም ድማ ኣብ ቅድሚ እቲ ሓለቓ ጭፍራታት ዝኾነ አግሪጎላዎስ ቆይሞም ብክብሪ በዓል ቤት ብስም ጎይታና ኢየሱስ ክርስቶስ ተኣመኑ። ኣብ ልዕሊኦም ተቆጢዑ ድማ ኣፈራርሖም። ንሳቶም ግን ኣይፈርሑን። ብዳርባ እምኒ ክቅጥቅጥዎም ኣዘዘ። ኣብ ጥቓ እታ ኣብ ቀረባኦም ዘላ እስር ቤት ናይ ማይ ጉድጓድ ነበረት። ካብ ናይ ዛሕሊ ጽንዓት ዝተለዓለ ድማ ትረግእ እያ። ናብ ውሽጣ ከዓ ክድርብይዎም መኮንን ኣዘዘ። ናብዚ ውሽጢ ኣብ ዝደርበይዎም ጊዜ ድማ ካብ ጽንዓት እቲ ዛሕሊ ዝተለዓለ ህዋሳቶም ተቆራረጸ። ካብ እቶም ሓደ ከዓ ፈርሐ ካብቲ ዓዘቕቲ ኣውፅኡኒ ኢሉ ድማ ወፀ። ናብ እስር ቤት ድማ ኣተወ። ቀልጢፉ ከዓ ሞተ። ዋግኡ ድማ ኣጥፍአ። ዝደለዮ ድማ ይረኸበን። 40 ኣኽሊላት ካብ ሰማይ ወሪደን ኣብ ልዕሊ እቶም 39 ሰማዕታት ክቕመጣ፣ ሓንቲ ኣኽሊል ድማ ኣብ ኢድ እቲ መልአኽ ተንጠልጢላ ክትተርፍ ከላ ካብቶም ወተሃደራት ከዓ ነዚ ዝረአየ ካብኡ ተንሲኡ ብጎይታና ኣሚኑ ክዳውንቱ ኣውፂኡ ቅዱሳን ናብ ዘለዎ ናብቲ ዓዘቕቲ ወረደ። ኣብ ኢድ መልአኽ ተንጠልጢላ ዝተረፈት ኣኽሊል ድማ ወሰዳ። እዞም መንእሰያት ሰማዕታት ኣብቲ ዓዘቕቲ ኣብ ዝነበሩሉ ጊዜ ኣዴታቶም የጸናንዕኦምን የዕግሶኦምን ነበራ። ንሳቶም ድማ ብዙሕ ጊዜ ደኣ ጸንሑ እምበር ቀልጢፎም ኣይሞቱን። ከሓድያን ድማ ንመሓኻኽልቶም ክሰብሩ ደለዩ። ቀልጢፎም መታን ክሞት ግን እግዚአብሔር ሽዑ ንሽዑ ነብሶም ወሰደ። ክሰብርዎም ድማ ኣይተኽኣሎምን። ድሕሪዚ ብእሳት ንስጋኦም ከቃጽሉ በተሽከርካሪ ጽዒኖም ድማ ወሲዶም ናብ ባሕሪ ክድርብይዎም እቲ መኮንን ንወተሃደራት ኣዘዘ። ምስ ፀዓንዎም ድማ ዘይሞተ ህፃን ረኸቡ እሞ ገደፍዎ። ኣዲኡ ድማ ናብ ውሽጢ እቲ ሰረገላ ክትድርብዮ ተሰኪማቶ እንጎየየት እሞ እቶም ወተሃደራት ድማ ስለ ዘይሞተ ከልከልዋ። ሽዑ ድማ ኣብ መንኮባ ኮሎ ሞይቱ ምስ ቅዱሳን ክኸውን ኣብቲ ተሽከርካሪ ኣቐመጠቶ። ናብ ከተማ ስብስጥያ ጽዒኖም ወሲዶም ድማ ብእሳት ኣቃጸልዎም፣ ናብ ባሕር ከዓ ደርበይዎም። ድሕሪዚ ኣብ ሳልሳይ መዓልቲ ንናይ ሃገረ ስብስጥያ ኤጲስቆጶስ ተገለጽሉ። ከምዚ ድማ በልዎ፣ ናብ እገሌ ወሓዚ ኪድ ንስጋና ክትረክብ ኢኻ እሞ ኣሰኪምካ ኣምጻዮ። ኤጲስቆጶስ ድማ ምስ ካህናት ብለይቲ ተንሲኡ ናብቲ ወሓዚ ከዱ። ናይዞም ቅዱሳን ስጋኦም ድማ ኣብ ሓደ ቦታ ተኣኪቡ ከም ከዋክብቲ እናብርሀ ረኸብዎ። ካብኣቶም ሓደ እኳ ኣይጎደለን። ብክብሪ ተሰኪሞም ወሲዶም ድማ ኣብ ጽቡቕ ቦታ ብክብሪ አንበርዎም። ዜናኦም ድማ ኣብ 4 መኣዝን ተሰምዐ። ዝኽሮም ድማ ገበሩ። ኣብ ኩሉ ዓለም ከዓ ቤተ ክርስቲያን ተሃነጸሎም።
ካብ ስጋኦም ድማ ዓበይቲ ድንቂ ተኣምራት ተገለጹ። ረድኤት በረኸቶም ይሕደረና ብጸሎቶም ይምሓረና ኣሜን። መጋቢት 13 ዝኽበሩ ዓመታዊ ናይ ቅዱሳን በዓላት ድማ ዓብይ ቅዱስ መቃርስ ናይ መነኮሳት ኩሉ ሓለቓ ስደቱ፣ ቅዱስ መቃርዮስ እስክንድርያዊ፣ 40 ቅዱሳን ሰማዕታት ካብ ሃገረ ስብስጥያ፣ ቅዱስ ዲዮናስዮስ ጻድቅ ሊቀ ጳጳሳት። ወርሓዊ በዓላት ድማ እግዚአብሔር አብ፣ ቅዱስ ሩፋኤል ሊቀ መላእክት፣ 99 ነገደ መላእክት፣ ቅዱስ አስከናፍር፣ 13 ግሁሳን አቦታት፣ ቅዱስ አርሳኒዮስ ጠቢብ ገዳማዊ፣ አቡነ ዘርአብሩክ ጻድቅ። በረከቶም ይሕደረና። ናይ ዕለት 13 ስንክሳር ኣብዚ ፍጸም። በረከቶም ምስ ኩላትና ይኹን አሜን። ከም ድማ ናይ 14 መጋቢት ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጋቢት 14 አረጋውን ፍጹምን ዝኾነ ተጋዳሊ መነኮስ አባ ባጥል ዕረፍቱ እዩ። ሰማዕት አቡነ ሲኖዳውን ምስኦም እዮም። ሃገሮም ግብፂ ብሕንሳ እዩ። ኣብ መጽሓፍ ሰማዕትን ጻድቅን ብምባል ይፍለጡ። ሽነዳ እናተባሃሉ እውን ዝጽውዑ ክኾኑ ከለዉ ንኣቡነ ገብረ መንፈስ ቅዱስ ወዲ ኣቦኦም እዮም። ሙሉእ ዕድሚኦም ኣብ ገዳም እዮም ነቢሮም። ኣብ መንበር ማርቆስ ተሸይሞም ብፓትርያርክነት እንዳገልገሉ እንከለዉ ኣብ ዘመኖም ከሓዲ ንጉስ መክስሚያኖስ ነጊሱ ስለ ዝነበረ ንክርስቶስ ብምእማኖም ብጣዕሚ ብዙሕ ኣሳቀይዎም እዩ። ከሓዲ ንጉስ መክስሚያኖስ ናብኡ ከም ዝመጽኡ ምስ ገበረ ኣብ ናቱ ጣዖት ከኣምኑ ሓተቶም። ኣቡነ ሲኖዳ ድማ ብክርስቶስ ከም ዝኣምኑ ምስ ነገርዎ ኣብ ልዕሊ ምድሪ ደሞም ከም ማይ ክሳብ ዝፈስስ ጽኑዕ ግርፋት ኣግረፎም። ዓይኖም ድማ ክወፅእ ቀረበ። ኣብ እስሪ ቤት ድማ ምስ ደርበዮም ዝተኣዘዘ መልኣኽ መጺኡ ካብ ቆስሎም ፈዊሱ ኣበርቲዑ ገና ከም ዝጋደሉ ነገሮም። ንጉስ ድማ ሞይቶም ምዃኖም ረኣይዎም ኢሉ ንወተሃደራቱ ምስ ለኣኸ ፍጹም ጉድኣት ዘይብሎም ምዃኖም ነገርዎ። ልብሶም ኣውሊቑ ርእዩ ምስ ኣረጋገጸ ዓብይ ስራይ እዩ በማለት ዘቕዚቖም ክሰቕልዎምን ኣብ ትሕቲኦም እሳት ኣንዲዶም ከንድድዎምን ኣዘዘ። ነዚ ድማ ኣብ ልዕሊ ኣቦና ገበሩ። ሕጂ እውን ዝኾነ ዓይነት ስቃይ ከም ዘይቀተሎም ኣብ ዝረኣየ ግዜ ደጊሙ ብዙሕ ምስ ኣሳቀዮም መጋቢት 14 ክሳዶም ብሰይፍ ኣቆረጾም። በረከቶም ይሕደረና ኣሜን። ከምኡውን ቅዱስ ሐዋርያ ቅዱስ ቶማስ ን7 ዓመታት ዝኣክል ጋኔን እንዳተረኸባ ዘሳቀያ ንሓንቲ ጓል ብተኣምር ከም ዝፈወሳ። ነዛ ጓል ን7 ዓመታት ዝኣክል ጋኔን እንዳተረኸባ የሳቀያ ነበረ። ንቅዱስ ቶማስ ድማ ኣብ ዝረኣየቶ ግዜ ናይ ክርስቶስ ሐዋርያ ብጣዕሚ ካብ ዘሳቀየኒ ክፉእ ጸላኢ ኣድሕነኒ ኢላ ለመነቶ። ቅዱስ ቶማስ ድማ ብምንታይ ምኽንያት ረኺብኪ በላ። ንሳ ድማ ካብ መሕጸቢ ሻወር ክወጽእ ከለኹ ሓደ ሰብ ኮይኑ ናባይ መጸ። ድምፁ ድማ ቀጢንን በሊሕን እዩ። ብናይ ጓልን ወድን ስራሕ ድማ ብሓደ ንኹን ንዒ በለኒ። ምስኡ ኣብ ዝደቀስኩ ግዜ ድማ ኣብ ግዜ ለይቲ መጺኡ ምሳይ ሓደ ኾነ። እንተ ሃደምኩ ከኣ ኣይገድፈንን መጺኡ የሳቅየኒ እምበር። ኣነ ድማ ካብ ጸሎትካ ዝተለዓለ ኣጋንንቲ ከም ዘንቀጥቅጡን ከም ትኪ ከም ዝበኑን ይፈልጥ እየሞ ኣቦይ ጸልየለይ ኣድሕነኒ እውን ኢላ ለመነቶ። ሐዋርያ ቅዱስ ቶማስ ድማ ናብ ጎይታና ምስ ጸለየ ነቲ ጋኔን ካብኣ ክወፅእ ኣዘዞ። ኣብቲ ግዜ ድማ ብእሳትን ብትክን ኣምሳል ካብታ ጓል ወፂኡ ተበተነ። ብምልክት መስቀል ድማ ኣብ ልዕሊኣ ኣማዕቲቡ ኣረጋግኣ። ስጋ ወደሙ መሳቀበላ ድማ ናብ ቤተሰባ ክትከይድ ብሰላም ኣፋነዋ። ናይ ሐዋርያው ቅዱስ ቶማስ ረድኤት በረከቱ ይሕደረና፣ ብጸለቱ ይምሓረና ኣሜን። 14 መጋቢት ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ቶማስ ሐዋርያ፣ ቅዱስ ኣባ ባጥል ትሩፈ ምግባር፣ ኣብ ሓደ ወቕቲ ካብ እስክንድርያ ዝሙት ንምጥፋእ ዝተጋደሉ ጻድቕን ኣረጋውን ኣቦ፣ ቅዱስ ሽኖዳ ሰማዕት፣ ቅዱስ ቄርሎስ ሊቀ ጳጳሳት፣
ወርሓዊ በዓላት ድማ አቡነ አረጋዊ ዘሚካኤል፣ ቅዱስ አቡነ ገብረ ክርስቶስ መርዓዊ፣ ቅዱስ ፊልጶስ ሐዋርያ፣ ቅዱስ ሙሴ ናይ እግዚአብሔር ሰብ፣ አባ ስምዖን ገዳማዊ፣ አባ ዮሐንስ ጻድቅ፣ አዴና ቅድስቲ ነሳሒት በረከቶም ይሕደረና አሜን። ናይ ዕለት 14 ስንክሳር ድማ ኣብዚ ይፍጸም። በረከቶም ይሕደረና አሜን። ናይ ዕለት 15 ስንክሳር ድማ ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጋቢት 15 ንሰይጣን ዘሰዓረት ግብፃዊት ቅድስቲ ሳራ ዕረፍታ እዩ። ንቅድስቲ አስጠራጦኒቃ ተፈታዊኣ ዝኾነ ቅዱስ ሰለፍኮስ ብሰማዕትነት ዓረፈ። ነዚ ቅዱስ ሓደ ከሓዲ ንጉስ ሒዙ ንጎይታና ስለ ምእማኑ ብዙሕ ኣሳቕዮ። ቅዱስ ሰለፍኮስ ድማ ንጎይታና ብምእማን ክሳብ መጨረሻ ጸንዐ። እቲ ንጉስ ድማ መርዛማት ተማምን ናብ ዘለውዎ ጉድጓድ ክድርበ ኣዘዘ። ነገር ግን ጎይታና ንቅዱስ ሰለፍኮስ ኣድሓኖ። ኣብ መጨረሻ ድማ እቲ ንጉስ ምስቃይ ኣብ ዝተልቸወ ግዜ ክሳዱ ብሴፍ ኣቁረጾ። ቅዱስ ሰለፍኮስ ድማ ናይ ሰማዕትነት ኣክሊል ተጎናጸፈ። ረድኤት በረኸቱ ይሕደረና ብጸሎቱ ይምሓረና አሜን። ከምኡውን ቅድስቲ ሳራ እዛ ቅድስቲ ካብ ላዕለዋይ ግብፂ ካብ ዝኸበሩ ቁኑዓት ክርስቲያን ዝተረኽበት እያ። ወለዳ ድማ ብጣዕሚ በዓል ጸጋታት እኳ እንተኾኑ ካልእ ውላድ ስለ ዘይነበሮም ብጽቡቓት ተዓባብያ ናይ ቤተ ክርስቲያን ትምህርቲ እንዳምሃሩ ኣዕበይዋ። ንሳ ድማ ኩሉ ግዜ ቅዱሳት መጻሕፍቲ ብፍላይ ድማ ናይ መነኮሳት ዜና እተንብብ ኮነት። ድሕሪ እዚ ድማ ናይ ወለዳ ብጣዕሚ ብዙሕ ንብረት ንዒቓ ብምግዳፍ ንዓለም ብምንዓቕ ኣብ ላዕለዋይ ግብፂ ናብ ዝርከቡ ገዳማት ናብ ሓደ ከይዳ ብተጋድሎ ምንባር ጀመረት። ኣብኡ ድማ መጀመርያ ንዝኸበራ ደናግል መነኮሳያት እተገልግል ኮነት። ድሕሪ እዚ ናይ ምንኩስና ልብሲ ለቢሳ ንሰይጣን ክሳብ እትስዕሮ ሰይጣን ዘምጽኦ ኩሉ ፈተና ብትዕግስቲ እናሕለፈት ብተጋድሎ ጸኒዓ 13 ዓመት ነበረት። ንሳ ድማ ንጽህና ገንዘብ ጌራ ክትነብር ከላ ብተጋድሎኣ ዝቐንአ ሰይጣን ኣብ ግዜ ጸሎታ ብኻልእ ተመሲሉ ተገሊጹ ኦ ሳራ ንሰይጣን ስዒር ክዮ ኢኽሞ ደስ ይበልኪ እናበለ ብውዳሴ ኾንቱ ከውድቓ ፈተነ። ንሳ ግን ብዘይ ናይ ጎይታይ ናይ ክርስቶስ ረድኤት ስዒረ ከባርሮ ኣይክእልን እናበለት ብትሕትና መሊሳ ኣሸነፈቶ። ቅድስቲ ሳራ ነተን ኣብ ገዳም ዝነበራ ደናግል መነኮሳት ብዙሕ ናይ መጻሕፍቲ ምስጢር ትነግረንን ትምህረንን ነበረት። ድሕሪ እዚ ቅድስቲ ሳራ ኣብ ገምገም ባሕሪ ወላሓደ ከይረኣያ ንሳ ግን ኩሉ ግዜ ብግልፂ እናረኣየት ን7 ዓመት ብሕቡእ ተጋድሎ ምስ ነበረት ኣብ 80 ዓመታ ዓረፈት። ረድኤት በረኸታ ይሕደረና ብጸሎታ ይምሓረና አሜን። ኣብ መጋቢት 15 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ሰለፍኮስ ሰማዕት፣ ኣዴና ቅድስቲ ሳራ ጻድቅት ግብፃዊት፣ ኣባ ሕልያስ ሰማዕት፣ ቅዱስ ጊዮርጊስ ሐዲስ። ወርሓዊ በዓላት ድማ ቅዱስ ቂርቆስ ወእሙ ኢየሉጣ፣ ቅዱስ ኤፍሬም ሶርያዊ ኣፈ በረከት፣ ቅዱስ ሚናስ ግብፃዊ፣ ቅድስቲ እምባ መሪና፣ ቅድስቲ ክርስቲና በረከቶም ይሕደረና አሜን። ናይ ኩሎም ቅዱሳን ጻድቃን ስንክሳሮም በረከቶም ይሕደረና አሜን። ዝወደቐ ዝነጠበ ኩሉ ብኣፈ ቅዱሳን ድጓ መላእክቲ ተኣረመለይ ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ምስኩላትና ይኹን አሜን። ይረድኦ ድማ ነቲ ታሪኽ ቅዱሳን መዓዛ ቅዱሳን ነገረ ቅዱሳን ዘንብብ ድማ ጸሎቶም ናይ ቅዱሳን ይረድኦ ይረክብ፣ ጸሎቶም በረከቶም ድማ ይረክብ ማለት እዩ አሜን። ዝወደቐ ዝነጠበ ቃል ኮነ ኩሉ ብኣፈ ቅዱሳን ድጓ መላእክቲ ተኣረመለይ አሜን ወአሜን ወለኩሉ መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰረነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ውእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጽባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋ መለተ ውዳሴ መለተ ሞገስ መለተ ኩሉ ልዑል እግዚአብሔር ምስሌኪ ሰአሉ ጸልይ ምህረተ ወእንቲአነ ምህረተ ኩሉ ዓለም ምህረተ ምድረ ጋዜት
ሀበ ፍቅር ወልጅ ኢየሱስ ክርስቶስ ከመይ ይስረልና ኃጣውኢነ ተማይጸነው ከተማጸነው ክራንቺ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።